ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ኣገልግሎት ቴሌቪዥን ኤርትራ፣ ከመይ ተምስዩ? ሰዓት 9 ኣኺሉ ንሎሚ ሓሙስ 20 ጥቅምቲ ዝተዳለወ ዜናታት ሒዝናልኩም ቀሪብና ኣሎና። ክሳብ ፍጻሜ ንምክትታልኩም ብኽብሪ ዝዕድም ተስፋልደት መብራህቱ እየ። ብቐንዲ ነጥብታቱ ይፍልም። ኣብ ዞባ ዓንሰባ ኣብ ምድልዳል ውዳቤታት ሓርበኛታት ስንኩላንን ምምዕባል ዓቕምታቶምን ተዘትዩ። ኣብ ዞባ ጋሽ ባርካ ንጽጉማት ተምሃሮ ናውቲ ትምህርቲ ብሓገዝ ተዓዲሉ። ብቴክኖሎጂ ኮምፒውተር ዝሰልጠኑ ሰራሕተኛታት ምምሕዳር ዞባ ማእከል ተመሪቖም። ቀዳመይቲ ሚኒስተር ብሪጣንያ ሊዝ ትራስ ካብ መዝነታ ክትእለ ከም ዝወሰነት ኣፍሊጣ። ኣውስትራልያ ንኢንዶኔዥያ ወተሃደራዊ ደገፍ ክግበረላ ኣውጺኣቶ ዘላ መደብ ንጸጥታ ኤስያ ፓሲፊክ ብኣሉታ ክጸልዎ ከም ዝኽእል ተገሊጹ። ቴሌስኮፕ ጄምስ ዌብ ንኣቃውማ ጸሓያዊ ስርዓት ዝምልከት ተወሳኺ ኣሳእል ከም ዝለኣኸ ተሓቢሩ። ኣብ ዞባ ዓንሰባ ኣብ ምድልዳል ውዳበታት ሓርበኛታት ስንኩላንን ምምዕባል ዓቕምታቶምን ተዘትዩ። ወኪል ኤሪና ሃብተገርግሽ ተስፋማርያም ንዘዳለዎ ጸብጻብ ልዋም ተኽለ ከተቕርቦ እያ። ኣብ ዞባ ዓንሰባ ኣብ ምድልዳል ውዳበታት ሓርበኛታት ስንኩላን ኲናትን ምሕያል ዓቕምታቶምን ዘተኮረ ዘተ ካብ 4 ክሳብ 15 ጥቅምቲ ኣብ ኩለን ንኡስ ዞባታት ተኻይዱ። ሓላፊ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ዓንሰባ ኣቶ ሽምወለ ወልደገርግስ ንረብሓታት ውዳበ ኣብ ማሕበር ብዝምልከት ኣብ ዝሃቦ ሓበሬታ፣ ቁጠባዊ፣ ንዋታውን ሕክምናውን ደገፍ ከምኡውን ናይ ልቓሕ ዕድላት ንክረኽቡ ስለ ዝሕግዞም፣ ዛጊት ኣባላት ማሕበር ዘይኮኑ ክጥርነፉ ጸዊዑ። ምድፋእ ዕድመ፣ ሕዱራት ሕማማትን ቁጠባዊ ጸገማትን ካብ ቀንዲ ብድሆታት ሓርበኛታት ስንኩላን ምዃኖም ጠቒሱ ድማ፣ ነዚ ንምቅላል ማሕበር ነቶም ኣዝዮም ጽጉማት ብምልላይ ገንዘባውን ዓይነታውን ደገፍ ክገብር ምጽንሑን ምህላውን ብምሕባር፣ ኣብ መጻኢ እውን ብዝለዓለ ከም ዝቕጽሎ ገሊጹ። ንኣገልግሎት ሕክምና ብዝምልከት ኣቶ ሽምወለ፣ ኣብ ውሽጢ ዓዲ ንዝሕከሙ ሓርበኛታት ስንኩላን 70 ሚእታዊት፣ ኣብ ወጻኢ ንዝሕከሙ ድማ 50 ሚእታዊት ካብ ወጻኢታቶም ብማሕበር ከም ዝሽፈነሎም ኣነጺሩ። ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ዓንሰባ ኣቶ ተስፋጼን ግርማይ ብወገኑ፣ ማሕበር ኩነታት ኣባላቱ ብደቂቕ ብምፍላጥ መነባብሮኦም ንምምሕያሽ ዝገብሮ ጻዕሪ ከሐይሎ ኣዘኻኺሩ። ኣብ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ሓላፊ ክፍሊ ተሃድሶን ዳግመ ምውህሃድን ኣቶ ኣብርሃም ክፍለጼን ድማ፣ ማሕበር ብሰንኪ ርሕቂ ቦታ፣ ሕጽረት ኣገልግሎት መጓዓዝያ፣ ውሕስነትን ካልእን ካብ ባንክታት ናይ ልቓሕ ዕድል ክረኽቡ ንዘይክእሉ ኣብ ርሑቕ ገጠራት ዝነብሩ ሓርበኛታት ስንኩላን ዝተፈላለየ ደረጃታት ዘለዎ ናይ ልቓሕ ዕድል ኣርሕዩ ይነጥፍ ከም ዘሎ ብምጥቃስ፣ ዛጊት ብደረጃ ሃገር ልዕሊ 16 ሚልዮን ናቕፋ ዘርጊሑ ምህላዉ ኣብሪሁ። ሃገራዊ ማሕበር ሓርበኛታት ስንኩላን ኲናት ኣብ ዞባ ዓንሰባ 2218 ኣባላት ኣለውዎ። ኣብ ዞባ ጋሽ ባርካ ንኡስ ዞባታት ሻምብቆ፣ ፎርቶ ሳዋ፣ ኣቑርደትን ጎልጅን ማሕበራዊ ቁጠባዊ ጸገማት ንዘለዎም ተምሃሮ ናውቲ ትምህርቲ ብሓገዝ ተዓዲሉ። ተጸዋዕቲ ሚኒስትሪ ዕዮን ማሕበራዊ ድሕነትን ኣብተን ንኡስ ዞባታት ኣብ ዝሃብዎ ሓበሬታ፣ እቲ ንሓደ ዓመት ዘምህር ሓገዝ ናውቲ ትምህርቲ ኣብ ንኡስ ዞባ ሻምብቆ ን62፣ ኣብ ንኡስ ዞባ ፎርቶ ሳዋ ን88፣ ኣብ ንኡስ ዞባ ኣቑርደት ን123፣ ኣብ ንኡስ ዞባ ጎልጅ ድማ ን88 ተምሃሮ ከም ዝተዋህበ ገሊጾም። እቶም ተሓገዝቲ ተምሃሮ ብኣመሓደርቲ ከባቢ ተጸኒዖም ዝተለለዩ ምዃኖም እውን ኣረጋጊጾም። ሓገዝ ዝተገብረሎም ስድራ ቤታት ብግዲኦም፣ እቲ ደገፍ ኣብ ቀጻልነትን ብቕዓትን ደቆም ኣብ ትምህርቲ ዓቢ ኣስተዋጽኦ ከም ዘለዎ ኣረጋጊጾም። ምምሕዳር ዞባ ማእከል ሞያዊ ዓቕሚ ሰቡ ክብ ንምባል ብዝወጠኖ መደብ፣ ንክልተ ኣዋርሕ ብቴክኖሎጂ ኮምፒውተር ዘሰልጠኖም 30 ኣባላቱ ብ19 ጥቅምቲ ኣመሪቑ። ኣብቲ ስነ ስርዓት ዋና ዳይሬክተር ክፍሊ ስታትስቲክስን ስርዓተ ጂኦግራፊካዊ ሓበሬታን ዞባ ኣቶ ቴድሮስ ተኽለ ብዘስምዖ ቃል፣ እቲ ስልጠና ጽገና ናውቲ ስርዓተ ሓበሬታን ምሕደራ ዳታቤዝን ዘጠቓለለ ብምንባሩ፣ ኣብ ስሉጥነት ዝወሃብ ኣገልግሎት ኣስተዋጽኦ ከም ዝህልዎ ገሊጹ። ወኪል ተመረቕቲ ብወገና፣ ቀሲሞሞ ዘለዉ ስልጠና ንኣፍልጦኦም ዝድርዕ ምዃኑ ብምጥቃስ፣ ብግብራዊ ስራሕ ንምምዕባሉ ከም ዝጽዕሩ ኣረጋጊጻ። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ድማ፣ ሰልጠንቲ ንዝቐሰምዎ ቴክኖሎጂ ኣብ ረብሓ ትካሎምን ህዝቦምን ከውዕልዎን ከማዕብልዎን ኣዘኻኺሩ። ኣብቲ ኣጋጣሚ ንተመረቕቲ ወረቐት ምስክር፣ ንኣሰልጠንቲ ድማ ናይ ምስጋና ወረቐት ተዓዲሉ። ኣባላት ክፍሊ ባህልን ስፖርትን ዞባ ማእከል ትሕዝቶ ሃገራዊ ባንክ ደም ንምስሳን ካብ 17 ክሳብ 19 ጥቅምቲ ብወለንትኦም 370 ከረጺት ደም ለጊሶም። ኣብቲ መደብ ዝተሳተፉ ኣባላት ፈደረሽናት ቅድድም ብሽክለታ፣ ኣትለቲክስን ኩዕሶ እግርን ብዝትካእ ደም ዘይትትካእ ህይወት ወገን ምድሓን ዜግነታዊ ግዴታ ምዃኑ ብምጥቃስ፣ መንእሰያት በብትካሎምን ውዳቤታቶምን ብዝለዓለ ክሳተፍዎ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ምምሕዳር ሚኒስትሪ ምክልኻል ኣባላት ጨንፈር ኣወሃሃዲ ምፍናው ሰራዊት ብ19 ጥቅምቲ ተመሳሳሊ ተበግሶ ከም ዝወሰዱ ካብ ሃገራዊ ባንክ ደም ዝተረኽበ ሓበሬታ ኣፍሊጡ። ኣብ ንኡስ ዞባ ዓዲ ዃላ ብክራማት ተባላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ ጽርግያ እንዳ ገርግስ ብምትሕብባር ነበርቲ ምምሕዳራት ከባቢ ሰመሞ፣ ማይላፎ፣ ዳዕሮ ኩናዓት፣ ገዛ ኸረን፣ ሓውሲ ከተማ እንዳ ገርግስን ኣብቲ ንኡስ ዞባ ዝነጥፉ ሰራሕተኛታት መንግስትን ብወፈራ ተጸጊኑ። እቲ መስመር ብምብልሻዉ ኣብ ዕለታዊ መነባብሮኦም ጸገማት ከጓንፎም ከም ዝጸንሐ ዝጠቐሱ ነበርቲ፣ ኣብዚ ግዜ እዚ ተወዲቦም ግዝያዊ ፍታሕ ከም ዝገበሩሉ ገሊጾም። ሓላፊ ኣሃዱ ቁጠባዊ ልምዓት ኣቶ ብርሃነ ወልደስላሴ ኣብ ዝሃቦ ሓበሬታ፣ እቲ ዝተሰላሰለ ስራሕ ካብ ዓዲ ኾላ ክሳብ እንዳ ገርግስ 17 ኪሎ ሜተር ምዃኑ ብምጥቃስ፣ ነባሪ ፍታሕ ንምምጻእ ዝምልከቶ ኣካል ቆላሕታ ክገብረሉ ተላብዩ። እዚ ኣገልግሎት ቴሌቪዥን ኤርትራ እዩ። ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊመ ብኽብሪ ይዕድም። ን45 መዓልታት ኣብ ስልጣን ዝጸንሐት ቀዳመይቲ ሚኒስተር ብሪጣንያ ሊዝ ትራስ ካብ መዝነታ ክትእለ ከም ዝወሰነት ኣፍሊጣ። ቀዳመይቲ ሚኒስተር ሊዝ ትራስ ነዚ ስጉምቲ እዚ ክትወስድ ዝተገደደት፣ ኣብ ብሪጣንያ ተፈጢሩ ብዘሎ ፖለቲካውን ቁጠባውን ቅልውላው፣ ከምኡውን ኣብ መንጎ ኣባላት ባይቶ ዝተኸስተ ዓሚቕ ፍልልያትን ዘይምትእምማንን ብዝፈጠረላ ጸቕጢ ምዃኑ እዩ ዝግለጽ ዘሎ። እንተኾነ ግና፣ ዝትክኣ ክሳብ ዝምረጽ ቀዳመይቲ ሚኒስተር ሊዝ ትራስ ኣብ ስልጣና ክትጸንሕ ምዃና ተፈሊጡ ኣሎ። ብመሪሕነት ቀዳመይቲ ሚኒስተር ትራስ ከም ዘይዓገቡ ዝገልጹ ክልተ ሚኒስተራት ብሪጣንያ ኣብ ዝሓለፈ ቀረባ መዓልታት ስልጣኖም ከም ዝገደፉ፣ ካልኦት ሰበ ስልጣንን ፖለቲከኛታት እውን ተቓውሞኦም ከስምዑ ከም ዝጸንሑ ጸብጻባት የረድኡ። ቀዳመይቲ ሚኒስተር ሊዝ ትራስ ንሚኒስተር ፋይናንስ ዝነበረ ኪዋሲ ኳርቴንግ ካብ ስልጣን ድሕሪ ምብራራ፣ እቲ ፖለቲካዊ ቅልውላው እናኸረረ ከም ዝመጸ ይግለጽ። ቀዳመይቲ ሚኒስተር ሊዝ ትራስ ኣብዚ ናይ ሓደ ወርሕን ክልተ ሰሙንን ናይ ስልጣን ግዜኣ፣ ብፍላይ ኣብ ቁጠባዊ ፖሊሲታት ጌጋታት ከም ዝገበረት ብምሕባር፣ ንምትዕርራዮም ክትሰርሕ ምዃና እያ ክትገልጽ ጸኒሓ። ይኹን እምበር፣ ኣብ ብሪጣንያ ተፈጢሩ ዘሎ ቁጠባዊ ጸገማት ምስቲ ተኸሲቱ ዘሎ ፖለቲካዊ ቅልውላው ተደሚሩ፣ ከቢድ ብድሆ ክኾና ከም ዝኽእል እዩ ክእመት ጸኒሑ። ኣብዚ እዋን እዚ ኣብ ብሪጣንያ መጠን ቁጠባዊ ዝቕባበ ናብ ልዕሊ 10 ሚእታዊት ዓሪጉ ከም ዘሎ ዝጠቕሱ ጸብጻባት፣ እቲ ተርእዮ ኣብታ ሃገር ኣብ ውሽጢ 40 ዓመታት እቲ ዝኸፍአ ምዃኑ የረድኡ። ኣብ ግዜ መሪሕነት ቀዳማይ ሚኒስተር ቦሪስ ጆንሰን ጸሓፊት ጉዳያት ወጻኢ ዝነበረት ኣባል ዓቃባዊ ሰልፊ ዝኾነት ሊዝ ትራስ፣ ኣብ ፈለማ ዝሓለፈ ወርሒ መስከረም እያ ቀዳመይቲ ሚኒስተር ኮይና ተመሪጻ። ጸጥታ ዞባ ኤስያ ፓሲፊክ ብሰንኪ ግዳማዊ ምትእትታው ብኣሉታ እናተጸልወ ኣብ ዝመጸሉ ዘሎ እዋን፣ ኣውስትራልያ ንኢንዶኔዥያ ኣድላዪ ወተሃደራዊ ደገፍ ከም ትገብረላ ኣፍሊጣ። እቲ ደገፍ ምልኣኽ ዝተራቐቐ ኣጽዋር፣ ከምኡውን ንሰራዊት ኢንዶኔዥያ ስልጠና ንምሃብ ከም ዘጠቓልል ቀዳማይ ሚኒስተር ኣውስትራልያ ኣንቶኒ ኣልባነዝ ሓቢሩ። ዕላማ እቲ መደብ ወተሃደራዊ ዝምድና ክልቲኤን ሃገራት ንምድንፋዕ ምዃኑ እኳ ይግለጽ እንተሎ፣ ብኣሉታ ተጸልዩ ንዘሎ ጸጥታ ዞባ ኤስያ ፓሲፊክ መሊሱ ከጋድዶ ከም ዝኽእል ግና ወተሃደራውያን ተንተንቲ ይእምቱ። ቀዳማይ ሚኒስተር ኣንቶኒ ኣልባነዝ ኣብ ዝሓለፈ ወርሒ ሰነ ኣብ ኢንዶኔዥያ ኣብ ዝፈጸሞ ምብጻሕ፣ ሃገሩ ምስ ኢንዶኔዥያ ኩሉ መዳያዊ ዝምድናኣ ንምምዕባል ከም ትሰርሕ ምሕባሩ ይዝከር። ምስ ኣውስትራልያ ዘይተቓደወት ቻይና ነዚ ሓድሽ ምዕባለታት ብዕቱብ ክትጥምቶ ከም እትኽእል እዩ ዝእመት ዘሎ። እቲ ውጥን ንቻይና ጥራይ ዘይኮነ፣ ብጉዳይ እጀታ ባሕሪ ደቡብ ቻይና ዝምጉታ ማሌዥያን ፊሊፒንስን ንዝርከበአን ሃገራት እቲ ዞባ እውን ዘቕስን ከም ዘይኮነ ይግለጽ። ኣብ ምዝዛም ዝሓለፈ ዓመት ናብ ጠፈር ዝተላእከ ጄምስ ዌብ ዝተሰምየ ብደረጃ ዓለም ዝዓበየ ቴሌስኮፕ ንኣቃውማ ጸሓያዊ ስርዓት ዝምልከት ተወሳኺ ሰኣል ከም ዝለኣኸ ማእከል ምርምር ጠፈር ኣሜሪካ ናሳ ሓቢሩ። እዚ ሓድሽ ኣሳእል ብፍላይ ብዛዕባ ከዋኽብቲ ንዝካየድ መጽናዕቲ ኣዝዩ ሓጋዚ ምዃኑ ናሳ ወሲኹ ኣፍሊጡ ኣሎ። እቲ ግዙፍ ቴሌስኮፕ ኪኖ ጸሓያዊ ስርዓት ናይ ዝርከባ ፕላኔታትን ካልእን ኣሳእል ንምልኣኽ ኣብ ወርሒ ታሕሳስ 2021 ናብ ጠፈር ከም ዝተሰደ ይፍለጥ። እዚ ዋጋ 10 ቢልዮን ዶላር ዝኾነ ቴሌስኮፕ ኣቐዲሙ ንጠፈራዊ መጽናዕቲ ዝሕግዝ ኣሳእል ከም ዝለኣኸ ዝዝከር እዩ። ቴሌስኮፕ ጄምስ ዌብ 1.5 ሚልዮን ኪሎ ሜተር ኣብ ምድሪ ርሒቑ ኣብ ዘሎ ህዋ ንጥፈታቱ የሰላስል ከም ዘሎ ይፍለጥ። መንግስቲ ኢራን ትማሊ 19 ጥቅምቲ ኣብ ልዕሊ ዝተወሰኑ ሰብ መዝን ትካላትን ሃገራት ምዕራብ ናይ መልሰ ግብሪ እገዳ ከም ዝበየነ ኣፍሊጡ። ብመሰረት ሓበሬታ ሚኒስትሪ ጉዳያት ወጻኢ ኢራን፣ ዝበዝሑ ብሪጣንያውያን ዝኾኑ 15 ሰብ መዝን ኣርባዕተ ትካላትን ሃገራት ምዕራብ እዮም ተኣጊዶም ዘለዉ። እቲ ስጉምቲ ምስ ኢራናውያን ውልቀ ሰባትን ትካላትን ንግዳውን ዲፕሎማስያውን ንጥፈታት ከየካይዱ ዝኽልክል ምዃኑ ተፈሊጡ ኣሎ። ኤውሮጳዊ ሕብረት ኣብ ዝሓለፈ ቀረባ መዓልታት ኣብ ልዕሊ ዝተወሰኑ ሰብ መዝን ትካላትን ኢራን እገዳ ከም ዝበየነ ዝፍለጥ ኮይኑ፣ መንግስቲ ኢራን ናይ መልሰ ግብሪ ስጉምቲ ከም ዝወስድ ከጠንቅቕ ምጽንሑ ይግለጽ። ሃገራት ምዕራብ ደይ መደይ ኢለን ኣብ ሃገሩ ዕግርግር ንምፍጣር ይሰርሓ ምህላወን መንግስቲ ኢራን ክወቅስ ጸኒሑ ኣሎ። ዲፕሎማስያዊ ዘይምቅዳው ኢራንን ሃገራት ምዕራብን እናሓርፈፈ ይኸይድ ከም ዘሎ ጸብጻባት የረድኡ። ሶርያን ፍልስጤማዊ ምንቅስቓስ ሓማስን ብኣሉታ ተጸልዩ ዝጸንሐ ዝምድንኦም ናብ ንቡር ንምምላስ ተሰማሚዖም። እቲ ስምምዕ ላዕለዎት ሰብ መዚ እቲ ምንቅስቓስ ትማሊ 19 ጥቅምቲ ኣብ ሶርያ ምብጻሕ ብምክያድ ምስ ፕሬዚደንት ባሻር ኣልኣሳድ ኣብ ዘካየድዎ ርክብ እዩ ተበጺሑ። ክልቲኦም ወገናት ኣብ ርክቦም እስራኤል ኣብ ልዕሊኦም ተካይዶ ንዘላ ተጻብኦታት ብሓባር ንምምካት ክሰርሑ ምዃኖም ሓቢሮም። ፕሬዚደንት ሶርያ ባሻር ኣልኣሳድ ኣብቲ ኣጋጣሚ ኣብ ዝሃቦ መግለጺ፣ ሃገሩ ልኡላውነትን ግዝኣታዊ ሓድነትን ፍልስጤም ክኽበር ዘለዎ ደገፍ ኣነጺሩ እዩ። ፍልስጤማዊ ምንቅስቓስ ሓማስ ብወገኑ ኣብ ልዕሊ ሶርያ ንዝካየድ ተጻብኦታትን ግዳማዊ ምትእትታውን ብመትከል ከም ዝቃወሞ ኣብቲ ርክብ ገሊጹ። ዲፕሎማስያዊ ዝምድና ሶርያን ምንቅስቓስ ሓማስን ድሕሪ 2011 ከምቲ ዝድለ ክስጉም ከም ዘይጸንሐ ጸብጻባት ይጠቕሱ። ኣብ ሊባኖስ ቁጠባዊ ጸገማት ብዝፈጠሮ ሕጽረት መሰረታዊ ጠለባት ህይወት ብርክት ዝበሉ ዜጋታት ንሕማም ሸሮኽ ይቃልዑ ከም ዘለዉ ተቓሊሑ። ብመሰረት ሓበሬታ ሚኒስትሪ ጥዕና ሊባኖስ፣ በቲ ሕማም ዛጊት ኣስታት 180 ሰባት ከም ዝተለኽፉን ሓያሎ ካብኣቶም ከም ዝሞቱን ተፈሊጡ። እቲ ሕማም ኣብታ ሃገር ኣብ ዘሎ መዓስከራት ሶርያውያን ስደተኛታት ክላባዕ እንተ ደኣ ጀሚሩ፣ ከቢድ ሰብኣዊ ቅልውላው ከስዕብ ከም ዝኽእል ክኢላታት ጥዕና ሊባኖስ ኣጠንቂቖም። ኣብ መዓስከራት ሊባኖስ ልዕሊ 1 ሚልዮን ሶርያውያን ስደተኛታት ተዓቒቦም ምህላዎም ጸብጻባት ይጠቕሱ። ኣብ ሊባኖስ ተኸሲቱ ዘሎ ፖለቲካዊ ዘይምርግጋእ ብዘስዓቦ ቁጠባዊ ቅልውላው፣ ህዝቢ እታ ሃገር ኣብ ከቢድ ማሕበረ ቁጠባውን ጥዕናውን ጸገማት ክወድቕ ከም ዝኽእል ክግለጽ ጸኒሑ እዩ። ኣብ ጎረቤት ሃገር ሶርያ እውን ኩሉ መዳያዊ ቅልውላው ብዘስዓቦ ሕጽረት መሰረታዊ ጠለባት ህይወት፣ ሕማም ሸሮኽ ክኽሰት ጀሚሩ ከም ዘሎ ጸብጻባት የረድኡ። ዜናታት ንምዝዛም ኣርእስተ ዜና ክደግመልኩም። ኣብ ዞባ ዓንሰባ ኣብ ምድልዳል ውዳቤታት ሓርበኛታት ስንኩላንን ምምዕባል ዓቕምታቶምን ተዘትዩ። ኣብ ዞባ ጋሽ ባርካ ንጽጉማት ተምሃሮ ናውቲ ትምህርቲ ብሓገዝ ተዓዲሉ። ብቴክኖሎጂ ኮምፒውተር ዝሰልጠኑ ሰራሕተኛታት ምምሕዳር ዞባ ማእከል ተመሪቖም። ቀዳመይቲ ሚኒስተር ብሪጣንያ ሊዝ ትራስ ካብ መዝነታ ክትእለ ከም ዝወሰነት ኣፍሊጣ። ኣውስትራልያ ንኢንዶኔዥያ ወተሃደራዊ ደገፍ ክግበረላ ኣውጺኣቶ ዘላ መደብ ንጸጥታ ኤስያ ፓሲፊክ ብኣሉታ ክጸልዎ ከም ዝኽእል ተገሊጹ። ቴሌስኮፕ ጀምስ ዌብ ንኣቃውማ ጸሓያዊ ስርዓት ዝምልከት ተወሳኺ ስእሊ ከም ዝለኣኸ ተሓቢሩ። ንሰዓት እዚ ዝተዳለወ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገንና ብሩኽ ምሸት።